ሰንበል፣ ክልተ። ክልቲኦም ሰንበል። ኣስቤኮ ኢላ፣ ኣስቤኮ እዮም ስዕሮም። ኣስቤኮ። ፍቃደኛ ስለ ዝኾንካ የመስግነካ። Thank you። ቀጺለ እንኳዕ ሓጎሰና፣ እንኳዕ ኣብቅዓና። እንታይ እዩ ዘሎ እቲ ኩነታት፣ ከመይ እዩ ዝመስል፣ እዚ ናይ ትማሊ ዓወት ማለት እዩ? ናይ ትማሊ ዓወት እኮ ብጣዕሚ ፍሉይ ዓወት እንድዩ። ናይ መጀመርታ ግዜ ናብ ቦሊም ክስቀል ከሎ ዝስምዓካ ስምዒትሲ ኣስመራ ሙሉእ ገሊጽዎ እዩ። ናይ ኣስመራ ኢና ንዛረብ፣ ዓለም ሙሉእ እንድዮም ተዛሪቦም፣ ግን ኣብ ኣስመራ ስለ ዝነበርና ናይ ኣስመራ ብጣዕሚ እዩ ዘሰንብደካ ዝነበረ ስምዒት ምቁጽጻር ስኢንዎ። ከምቲ ባህልና ኸኣ ተኣኪብካ ምርኣይ እንድዩ። ኣብ ነፍሲ ወከፍ ሰብ ኡይ ስጋዕ ናይ ሓጎስ ኣውያት ኢና ንሰምዕ ነርና። ብጣዕሚ እዩ። በቃ ሓጎስካ፣ ሓጎሰይሲ ወሰን የብሉን። እንኳዕ ሓጎሰና፣ እንኳዕ ሓጎሰና ደጋጊመ ከምኡ እየ ኢለ። እንኳዕ ሓጎሰና። ከመይ ዘሎ ኩነታት ናይ ቢንያም? ትማሊ ኣበይ ነርካ? ኣበይ ተዓዚብካዮ? ከመይ ነይሩ እቲ ኩነታት? እንታይ ተሰሚዕካ? ትማሊ ኣብዚ እንደ ተዓዚበዮ ኣብ ገዛይ ኮይነ፣ ምስ በዓልቲ ቤተይ ኮይነ እንዳርኣና፣ ነገር እንጀራ ኮይኑ ግን ንስራሕ ከይደ፣ ኣብ ስራሕ ክሰርሕ ኣይከኣልኩን። ነብስኻ ነግረካ፣ ዋላ ምስ በዓልቲ ቤተይ ከምኡ እንዳተባሃልና ኢና። እንታይ ደኣ ከመይ ገለ፣ ዋ፣ ሎማዓንትስ ክዕወት እዩ፣ ክዕወት እዩ፣ ከምኡ እንዳተባሃልና በላ ከይድና ተባሂለ ኣነ ዳርጋ 150 ገለ ምስ ተረፎም እየ ከይደ። ኣይረኣኹን፣ ጸኒሐ፣ ጸኒሐ ሽዑ ናብ ገዝኡ ከይደ። ምቕሳን ኣብየ። ኣብ ገዝኡ ኮይነ እየ ዝርእየዮ። ብፍላይ ኣብቲ መወዳእታ ነቶም ሰለስተ ምስ ኣርከብዎም፣ ንደልያ ነርና ኢና፣ ንጽበያ ነርና ኢና። እቶም ጋንታ ከኣ ትማሊ ከኣ ቁሩብ ሓጊሶምና፣ የሐጒሶምና ብጣዕሚ ጽቡቕ። ሓጊዞም፣ ኩሉ ግዜ ዋላ እሱ ይሓግዝዎ፣ ይሓግዝዎም፣ ሳላ ጋንታ እዩ ድብል ትጽቢት ስለ ዝነበሮ፣ ትማሊ ግን ርኡይ ኣርእዮምና። ናቶም ዓስቢ ከኣ ርኢናዮ። ኣብ መወዳእታ ከኣ እሱ ይብሸሎምን ዋላ ወዲ ጋንትኡ ተሪኢኹሞስ፣ እሱ ቢንያም ከይኣተወ እዩ እሱ ሓፍ ኣቢሉ ብድሕሪት ኮይኑ። ብጣዕሚ ደስ ዘብል፣ ደስ ዝብለካ፣ ክብረት ዝስምዓካ፣ በቃ ምሽ፣ ካልኣይ ግዜ እየ ተፈጢረ ትማሊ። ብጣዕሚ ደስ ዝብለካ፣ ንጽበዮ ነርና ኢና። መጸበይና ምኽንያት ከኣ፣ ኩሉ ኣስመራ ዝፈልጦ፣ ዋላ ኣሰልጣኒኡ ሙሉጌታ የማነ፣ ሳምሶም ሰሎሙን፣ መዋእሉ መዓሾ እቲ ናይ ቀደም ዝነበሩ፣ እዚ ሓያል ቦላቲስታ እዩ። ሓያል ቦላቲስታ እዩ። ቢንያም ተውዒሉ፣ ቢንያም ባዕሉ ርሲኑ ዝኣቱ፣ ክልተ ግዜ ደርስን ዓይነት እዩ። ትማሊ ግን ብርኡይ ርኢናዮ። ድሎ ብድሎ፣ ጻዕዳ ስጋዕ ደኣምን ኮይኑ፣ ዋንደርፉል። ኣሚኑ፣ ኣሚነ እየ ስጋዕ ድብል ኮይኑ ይስምዓካ። ዋላ ቢንያም እውን ናይ መወዳእታ እዩ ኣመስጊኑ፣ ንኣምላኽ እዩ እንቃዕሪሩ መስጊኑ። ተሓጒሱ ብጣዕሚ እዩ ደስ ዝብለካ። ብጣዕሚ። ብድሕሪኡ ቢንያም፣ እቲ ዓወት ኩሉ ተዓዚብናዮ ኣለና። ብድሕሪኡ ዘጋጠመ ኩነታት እንታይ እዩ? ደዊሉ ነይሩ ዶ? እንታይ ኢሉ ሓጎስ ኩሉ? እወ፣ ሽዑ ትማሊ ኣይደወለን፣ ግን ተሻቒልና። ኣብቲ ኢንተርነት ተዘርጊሑ ቢንያም ሕክምና ወሲዶሞ፣ ቢንያም ከም ዝብልዎ ክብሉ ከለዉ ኣሕዋተይ ኣለዉ ደገ፣ ዘማይ ኣሎ፣ ዮሴፍ መሓሪ፣ ተሻቒሎም በቃ። እሱ ስለ ዝከታተሉ ነበረ። ጸኒሑ ከኣ ደዊሉለይ፣ ደሓን እዩ፣ ወጺኡ ኣሎ፣ ዋላ ሓንቲ ኣይኮነን፣ ኣይትሻቐል ገለ። ተሻቐል ኢኻ። እዚ ኩሉ ካብ ክንደይ ኩርባን ሽንጥሮን ከይድካስ ብሻምፓን ከምዚ ክትከውን ብጣዕሚ እዩ ማለትሲ፣ ግን ኣምላኽ ገኒሑ ተዓሪቕዎ ኣሎ፣ ደሓን እዩ። ቁሩብ ናይ ዓይኒ ስለ ዝኾነት ግን ንሎማዓንቲ ከማን ኣይጻወትን እየ መደብ ከምኡ ተዘርጊሑ ዘሎ። ዋላ እሱ እውን ከምኡ ኢሉ፣ ጥዕናይ ደገድሰኒ ጀማሪ ኣነ ብዙሕ ዝጽበየኒ ኣሎ በሃላይ እዩ። እሱ እቲ ዓቕሙ እዩ ድሕጉሰካ ወይ ትገላልጹ እቲ ንመጻኢ እዚሲ መጀመርታ እዩ። ካልእ ክገብር እኽእል እየ። ካልእ ክገብር ተኾይኑ ግን ንዑ ጥዕንኡ ክሕሉ ኣለዎ። ብኸምኡ እዩ። እዚ ብሩኽ መዓልቲ ይግበሮ ወይ ገለ ከይኮነሲ ዝመጽእ ጸወታ ኢና ንጽበ ዘለና ማለት እዩ። እዚ ሙሉእ ዓለም ክከታተሎ ዝሓደረ ትማል ማለት እዩ። ዓወት ካብዛ ቤት እዚ እዩ ዝብገስ። እዚ ንሪኦ ዘለና ዋናጩ ካልእ ካልእ ነገራት እውን ኣብ ቤቱ እዩ ዘሎ። ብዛዕባኡ ገለ ነገር ተትብለና፣ ናይ ምንታይ ዓወታት እዩ? እቲ ዓወታት እንድዩ ዝቀራረበካ ቢንያም። ቢንያምስ በዛ ዓባይ ዋንጫ ክጅምረልካ፣ እዚኣ ቀዳመይቲ ዋንጭኡ በዚ ንህለት እዚኣ ናይ ማውንቴን እያ። ውድድር 2015 16 እያ ትብል። ቢንያም ወዲ 13 ዓመት ከሎ እዩ 14 ዝገበረሉ ዋንጫ ወሲድዋ ናይ ማውንቴን። በዚኣ እየ ዝጅምር። ድሕሪኡ ግን ቀልጢፍና እዩ። እዚ ድዕለካ ኣሎ 2013 እዩ። ኩሉ ግን ተኸታቲሉ እዚ ኣብ ውሽጢ ሓፂር ግዜ እዩ መፂኡ። ኣሰልጣኒኡ ሳምሶም ሰሎሙን፣ ሙሉጌታ የማነ ብጣዕሚ እየ ደመስግኖም፣ ተንከባኺቦም ኣብዚ ምብፃሕ። እቲ ፍሉይ ዝገበሮ ትማሊ ግን ዋንጫ ናፅነት ቢንያም ዳርጋ ሰለስተ ኣለዋ ኣብዚ ዋንጫ ናፅነት ዝወሰደን። ኣብ ማውንቴን ወሲዱ እዩ፣ ካልኣይ ዲቪዥን ወሲዱ እዩ፣ ቀዳማይ ዲቪዥን ከዓ ወሲዱ እዩ። ትማሊ ከዓ ርኢኻያ ብሽም ዋንጫ ናፅነት እያ ማለት ዮሃና ኢኻ ትብል ቅንያት ናፅነት ስለ ዝኾነ ኣይገደፈናን። ቀደም ኣብ ኣስመራ ሕጂ ከዓ ኣብ ኢታሊ ኮይኑ እሞ ቴንኪ እንኳ ሓጎሰና ንብል ንኩላና። ካልእ ካልእ እዚ ንሪኦ ዘለና እዚ ካልእ ካልእ ትሪኦ ዘለኻ ሕጂ እዚኣ ሩዋንዳ ቀዳመይቲ መገሽኡ ኣብ ናይ ጎልጎልን ኣብ ናይ ክሮኖሜተር ዝወሰደን ክልቲአን እየን። እዚኣ እውን ምስኣ እያ፣ ኣርማ ናቶም እያ። ናይ ሩዋንዳ ሰለስተ ወርቂ መዳልያ ዝወሰደላ ማለት እዩ። ብድሕሪኡ እውን መገሻ ናብ UCI ምስ ከደ ከዓ ሽሙ እኮ ይሓዝኮን እዚ ካብቶም ሓያላት ተቐዳደምቲ 2 ዓመት ሙሉእ ከይተቐደመ ዝኸደ ቢንያምን ሓደ ካልኣይን እዩ ቀዲሞ። ኣይኮነን፣ ኣይኮነን፣ ወዲ ቤልጅም እዩ። ዋላ ብቐዳማይ ናይ ዮሃና መልእኽቲ ሰዲዱሉ ብጣዕሚ ኣሚንካኒ፣ ቅድም ኣይኣምን እንደ ነይረ፣ ሕጂ ግን ኣሚንካኒ ኣብ ወርልድ ቻምፒዮን ብቐዳይ ካታ ናይ ግራንድ ቱር ዝነበረት ዮሃና ዝበሎ እዩ። ከመይ እዩ እቲ ኩነታት? 2 ዓመት፣ 3 ዓመት? 2 ዓመት ኣብ UCI ከለዉ ከይተቐደመ ክልተ ሰብ ጥራይ ቀዲሞሞ። እዚኣ ሕጂ ቢንያም ናበይ ካበይ ናበይ ፈልይዎ ኣሎ ኣይኣምንን እየ ይብል ነይሩ። ምናልባት ናይ ገለ ገለ ናቶም ትንታነ ኣለዎም። የእሚንዎ ግን ሕጂ ብቐዳማይ ግን ኣሚኑ ወርልድ ቻምፒዮን ምስ ረኣዮ እታ ክለቡ ከዓ ቤልጂማዊት እያ። ቴንክ ዩ ኢልዎ ማለት እዩ። በዚ ኣጋጣሚ ካብ UCI ኣትሒዙ እዩ እቲ ቦላቲስታ። ድሕሪ እዚኣ ናይ ኮምያ ናይ ሓንቲ መዓልቲ ክላሲክ እያ። ኣብ UCI ከሎ ዝወሰዳ እዩ። እያ ወሲዱ ኣቢል ኣብታ ናይ UCI ማለት እዩ። ካልኦት እቲኣ ናይ ቦላቲስታ ውሩይ ቦላቲስታ ፍሉያ ናይ ሓንቲ መዓልቲ ዋላ እቲኣ ቁሩብ ተኣልያታ እምበር ቸርኪት እያ እሳ ምስአንን ኮታ ዝዋናጩ ተደራሪቡ ደሎ። እዚኣ ናይ ዓጢልያን ከዓ ፍልይቲ ትሪኣ ኣላ። ቦላቲስታ ንክንደይ ሰብ ቀዲሙ እያ ትብል ፍልይቲ እያ። ናይ ምንታይ እያ ነይራ እዚኣ? ናይ ሓንቲ መዓልቲ ውድድር እያ፣ ፍልይቲ እያ። ናይ ሓንቲ መዓልቲ እያ፣ ዓባይ ዓባይ ውድድር እያ። እታ ዝኸበረት ዋንጫ ግን እዚኣ እያ። እዚኣ እታ ዝኸበረት ዋንጫ እዚኣ ኻ ቱር እያ። ቦርጎስ ገለ ተደይ 2018 እያ። እቶም UCI ሰንተር ክወፁ ከለዉ ተባ ሓንሳእ ውድድር ዝገበሩ ኣይ ቲንክ እዚኣ ከይትኸውን ከማን እዚኣ ዝቐደመሉ እያ። እዛ ዝኸበረት ዋንጫ ከምዚኦም ደኣሙ ኣብ ኢታልያ ትግበር። እሳ ናቶም ከምዚ ሲልቨር ዓይነት እዩ እምበር ከምዚ ጎልደን ኮ ብዙሕ ኣይፈትውዎን እዮም። ሰላታ እዚአን ኣብ ሓፀርቲ ግዜ እንተ እዮም በዓል ቦርጎስ። ዓይነት ኒጌርያ ናይ ማእኸል እሳ እውን ናይ ደገ እያ። ናይ ቦላቲስታ መብዛሕትኡ ቦላቲስታ እዩ በቃ። ናይ ቦላቲስታ እየን ወሲድወን ኣቢልወን። እዚአን ከዓ ክልተ እታ ቦርጎስ እዚኣ ዓሚ እውን ካልኣይ ወፂላ እዩ። ዙር ቦርጎስ ናይ ሓንቲ መዓልቲ ውድድር እያ። ዓሚ ከዓ ወሲድላ ኣሎ ኣብ ገዝኡ ኣሎ ሕጂ። ሕጂ ናትና ዋንጫ ናይ ስድርኡ ገዲፉ ዋንጫ ናይ ሓዳሪ ማለት እዩ። ሕጂ ሃዋና እዚኣ ረኪብና ኣሎ፣ ተካእቲ ኣለውና። ኣይ ሆፕ ከምኡ ክኾኑልና ከዓ ጸሎት ንገብር። ኣሜን ንበል ኢልዎ። ኣብ መወዳእታ እሞ በዚ ኣጋጣሚ እንታይ ክትብል ደሊ ብሓፈሻ? ብሓፈሻ ተኣሳሲርካ ክትብሎ ደሊ ነገር እንድሕር ኣሎ ኮይኑ። እንቋዕ ሓጎሰና እየ ድብል። ዋላ ብምቁራፁ እሱ ፈቓደኛ ምዃኑ ኢኻ ትሕጎስ። ብተረፈ መርሃዊ ቅዱስን ናትናኤል ተስፋጽዮንን ቁሩብ ኣሰር ይኽተሉ እዮም። መዓልትን ግዜን ጥራይ ይሃቦም። ተሪፉ ዘሎ ከዓ ንዕኦም ምቹእ እዩ። ዓወቶም የስምዓና። እንቋዕ ሓጎሰና። ሕጂ መጀመርቲ ኢና እምበር ወዳእቲ ኣይኮናን። እቲ ተኸፊቱ ዘሎ ንኩላህና እዩ። እዞም ንኣሽቱ ዘለዉ ተካእቲ ዳንኤል ተክለሃይማኖትን መርሃዊ ቅዱስን ክንቅበሎም ከለናስ ቢንያም ብማውንቴን ተቐቢሎም። እዞም ዝቕበሉ ዘለዋ ተካእቲ ርእሰ ተኣማንነት ኣለኒ ካብኡ ንላዕሊ ከም ዝኾኑ። ምኽንያቱ ተኸፊቱ ኣሎ ማለት እዩ። እሱ እዩ ድሕጉሰካ። ጸሊም ጸሊም ተባሂልካ ንጸዓዱ ስዒርካ ኣብዚ ክትበጽሕ ከለኻ እንቋዕ ሓጎሰና ዮሃና ብል ንመላእ ህዝቢ ኤርትራ። በዛ ኣብ ዓለም ኣብ ኩሉ ዘሎ ተዘርጊሑ 3 ሰዓት ሙሉእ ቴሌፎን ኣዛሪብኒ። እንቋዕ ሓጎሰና ብሎ በዚ ኣጋጣሚ ንኩሉ ሰብ ተቐበልክዎን ዘይተቐበልክዎን እንቋዕ ሓጎሰና። ብፍላይ ብፍላይ ማሕበረኩም ካብ ኣሜሪካ ዝመፁ በዓል ወለል፣ ብዙሕ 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 እንታይ መግለፂ የብሉን። ሓጎስ ኣይትውድኦን ኢኻ። በዚ ሓፂር ግዜ ክትውድኦ ኣይትኽእልን ኢኻ። እንቋዕ ሓጎሰና ግን ርሑስ በዓል ናፅነት ይግበረልና። ዝተረፉ ከምዚ የርእየና ናይ በዓል ኣክሱም፣ ወዲ ቅዱስን። መጀመርያ ፍቓደኛ ስለ ዝኾንኪ የመስግነኪ። ቀፂለ እንቋዕ ሓጎሰና። ሓጎስ ኩላና። ቢንያም ደርእዮ ደሎ ብቕዓት እዚ ናይ ትማሊ ዓወት እውን ከም ዝተዓዘብናዮ፣ ብዛዕባኡ እንታይ ክትብል ደሊ? እንታይ ምበልክና? ከመይ ተኸታቲልክዮ? ጽቡቕ እዩ። ጽቡቕ ተኸታቲልናዮ። ስጋብ ዝውድኡ ግን ምሻሎ ህርመት ልብኻ ክሳይ ዝገብረካ። ከምዚ ብሰላም ምውድኦም ግን ዓቢ ሓጎስ እዩ። እንታይ ተሰሚዕኪ? ኣብ ቴሌቪዥን፣ ኣብ መስኮት ቴሌቪዥን ክትርእዮ ከለኺ እንታይ ተሰሚዕኪ? ብጣዕሚ ንብዓት ስጋብ ዝመፀና ኮይና ኣብ ማራ ታሕጓስ ኣብ ንብዓትን ካሊእን ኣምፂኡ ኣድሂብልና ማለት እዩ። ብጣዕሚ ከዓ ተሓጒስና። ቢንያም ከመይ እዩ ነይሩ? ካብ ብንእሽቱ ማለት እዩ፣ ከመይ ዓይነት እዩ ነይሩ? ከመይ? ቢንያም ማለት ደኣ ህዱእ፣ ሕማቕ ዘይፈቱ፣ ከምዚ ለጋስ ሰብ ምሽ ኣሎ ክሳይ። ዋዒ ተደይኮይኑ ዋላ ሓንቲ ክሳይ ዘይብሉ። ዋላ ሓንቲ ነገርስ የብሉን። በቃ ዋዒ ምስ ኣኽላባት ምፅዋት፣ ኣኽላባት ፈታዊ እንስሳ። እንስሳ ኣቢልካ ካብ ገዛ ዝኾነ ፀባ ገለ ሒዝካ ከድካ ምቕላብ ተደይኮይኑ ካሊእ ዋላ ሓንቲ ክሳይ ኣይነበሮን ማለት እዩ። ኣብዚ ደረጃ እዚ ክበፅሕ ሓሲብክዮ ትፈልጢ ዶ? ኣይሓሰብናዮን። ንሄቨን ኢና ነዚ ዓቢና ነተባብዖ ነይርና። እሱ እዩ ጀሚሩ ነይሩ ፈለማ። ድሓር ግን ብናይ ትምህርቲ ናይ ሰብ ገይሩ እዩ ተሓቢኡ ዝገብር ነይሩ። መዋእል ድዩ ነይሩ ሽዑ ዋንጫ ዶ ሃብ? መዋእል መዓሾ። ዋንጫ ገለ ኢሎም መፀውዑና ሽዑ ተገሪምና። ካብኡ ኢና ብድሕሪኡ ርኩሳ ክንገብሮ ጀሚርና ማለት እዩ። ሕጂ ኸ ከመይ ትከታተልዎ ኣለኹም? ከይወድቕ ዝኾነ ነገር ከይከውን ብዘይካ እቲ ዓወታት ማለት እዩ ኩሉ። ከመይ እቲ ስምዒት? እዎ። እንሻሎ ስጋብ ዝውድኡ ሲ ክሳይ ትኾን ኢኻ፣ ነብስኻ ኣይቀስን እዩ። ቁስን ክሳይ ተብል ኢኻ ስጋብ እታ ወዲኣ፣ ወዲኦም ከማን ክትሪኦ ከለኻ ተዓዊቶም ክብሉኻ ከለዉ ሓሽ እምበር። ከምዚ ክትዕዘቦ ከለኻ ሲ በቃ ነብስኻ ኣይቀስን እዩ። ከመይ ይውድኡ ኾኑ፣ ክወድቁ ዶ ኾኑ፣ ገለ ክትብል ክሳይ ትኸውን። ብተደጋጋሚ ስሙ ኣብ ሜድያታት ናይ ዓለም ክደጋገም ከሎ ቢንያም ግርማይ ክበሃል ከሎ ክትሰምዕዮ ከለኺ እንታይ ይስምዓኪ? ዓቢ ሓጎስ ማሲ፣ ኩሉ ሰብ ይዕቢ እንድዩ ኣብ ብጻሕ በጺሑ ኣሎ ውላዱ። እንጂ ከምዚ ኢሎም ክትሪኦም ከለኻ ግን እንሻላ ዓቢ ክሳይ እምበር ይስምዓካ። ሕጂ ከም ወላዲት እንቋዕ ወላደይ ኮነ ዶ ትብሊ? እዎ፣ ማለትሲ ሓደ ዋላ ወሊድካ እንዲኻ ዳርጋ ክሳይ ድኾኑ ክንዲ 10 ጌርካ ከዓ ንዑ ከዓ ትወስዶ ማለት እዩ። ብጣዕሚ የሐጉሰኒ። መጀመርያ እቲ ሳይክል ቅድድም ክጅምር ከሎ ከመይ ትዝክርዮ? ናትኪ ግብረ መልሲ እንታይ ነይሩ? እዎ፣ ማለትሲ ብፍሉይ ብፍላይ ካብቲ ዝፅውዑና ኣተባብዕዎ ገለ ኢሎም ክሳይ ዝገብሩና ሲ ብፍሉይ ኢና ዓፂና ነብልዖ ነይርና ንዕኡ። ኣብ ዝብፃሕ በፅሐልካ ዋላ ነብሱ ክኢልካ ውላድካ ሲ ዳርጋ ንዓኻ ዝሓገዘካ እዩ ብምባል ዋላ ምስ ኣዕሩኽቲ መፅእ ምስ ገለ ንዓ እሱ እዩ ኣብ በረኻን ገለ እንትኸይድ ዘሎ እንዳበልና ንዕኡ ብፍሉይ በታ ደላትና ማለት እዩ ጌርና ከዓ ክሳይ ንገብሮ ነይርና። ዳርጋ ኣብቲ ጋንታስ ብዙሕ ከማን ክሳይ ኣይነበሮን። ናብዚኣ እዩ እንታይ ዝገብር ነይሩ። ድሓር ከ እንዳቐጸለ እንዳዓበየ ክኸይድ ከሎ? በቃ ይተዓወት ኣይተዓወት፣ ዓወት ኩሉ ግዜ ጌርና ንወስዶ ነይርና። ይተዓወት ኣይተዓወት ግን ግድን ኣብዚኣ ዝኾነ ነገር ቀሪብና ንጸንሕ። ቲፎዞ ነይሮሞ፣ ከም ሕሱም ማለት እዩ፣ ብዙሓት ነይሮሞ። ኣብ ከምዚ ዘብጽሕዎ ሓደ ገጀረት ከኣ ብጣዕሚ ኢና ነመስግኖም። በዚ ኣጋጣሚ ምስ ዝዓወቱ ንቢንያም እንታይ ክትብልዮ ትደልዪ? ዮሃና፣ እንቋዕ ሓጎሰና። ቀጽሎ፣ ኣይትሕመቕ። ኣብ ጎድንኻ ኣለና ንብሎ። እሺ፣ የቐንየልና። የቐንየልና፣ የቐንየልና። መጀመርያ ፍቓደኛ ስለ ዝኾንክን የመስግነክን። ከመይ ኣለኽን? ጽቡቕ ኣለና። ሓጎስ ብሓጎስ እዩ ዘሎ። እዋ፣ ሓጎስ ብሓጎስ እዩ ዘሎ። ብሓጎስ የምጸልና ናብዛ ገዝኡ። እዋ፣ ትከታተልኦ ዶ ኣለኽን ናይ ቢንያም? እዋ። እንታይ ተሰሚዕክን እስከ ግለጸልና። ተሓጒስና እምበር ዋላ። እዋ። ከመይ ትከታተልኦ ኣለኽን? ንሳ ደኣ ዝቐንዐ ዝወደይ። ቅንዕና ኣሎ እንዶ ብዙሕ ከም ቢላም የለን። ቅኑዕ እዩ ቢናመይ። እንታይ ክትብልኦ ትደልያ እሞ፣ ምስ ናይ ድዕወቶ ዘሎ ኣብ ዓለም ሙሉእ ዘዛርቦ ዘሎ? ተመስገን ንብል እምበር ዋላ እንታይ ክንብል? ንቢንያም ከ እንታይ ክትብሎ ትደልያ? ተሓጒሰ ኣለኹ ክብሎ እምበር እንታይ ክብሎ እሞ። ሕራይ ኬቪን፣ መጀመርያ ፍቓደኛ ስለ ዝኾንካ የመስግነካ። ኣነ እውን። እንኳዕ ሓጎሰካ። ሓጎስ ኩላትና፣ ሓጎስ ኩላትና። ቢንያም ምዕባይ ሓዉ ኢኻ። ከመይ ትከታተሎ ኣለኻ ነዚ ዝነበረ ናይ ትማሊ ዓወት? እንታይ ይስምዓካ? ከመይ ትገልጾ? ብቕንያቱ ክንከታተሎ ኢና ቀኒና፣ ከምዚ ኩላትና ዝተዓዘብናዮ ብጣዕሚ ዕጉባት ኢና። ናይ ትማሊ ኸኣ ብዝያዳ ካብ ካልእ መዓልቲ ብዝያዳ ንኩላትና ሓጎስ ኩላትና እዩ፣ በቃ ናይ ኩላትና ኤርትራውያን ብጣዕሚ ዓቢ ሓጎስ እዩ ተሰሚዕና። ብጣዕሚ ምሻሎ እቲ ኣብ ሕልሚ ንርእዮ ነበርና፣ ብተስፋ ነስንቆ ነበርና፣ ብተግባር ኣብ ብመስኮት ቴሌቪዥን ርእዮ ዝተፈላለየ ስምዒት ተሰሚዕኒ። ንዓይ ይኹን ስድራይ ኮታ ንኩሉ ህዝቢ ኤርትራ ብጣዕሚ ምሻሎ ትማል ናይ ትማልስ ብፍሉይ ናይ ዓቢ ነገር እያ ኢለ ክዛረብ እኽእል። ኣበይ ኢኻ ነርካ? ከመይ ተኸታቲልካዮ? ትማሊ ኣብ ከባቢ ፖስት ኦፊስ ኮይነ እየ ተኸታቲለዮ። ምስ ሰዓረስ ፍሉይ ክቆጻጸሮ ዘይክእል ስምዒት እዩ። ማዕረ ብ ጣውላ ደይበ ሓጎሰይ ብጣዕሚ በቃ ምቁጽጻር ስኢነዮ። ምዕባይ ሓዉ ኢኻ። እቲ ደረጃታት ዝመጾ ዝነበረ ናብዚ ሕጂ ትማሊ ዝተዓዘብናዮ ማለት እዩ። ብቐረባ ትከታተሎ ነርካ ትኸውን ኢኻ። ከመይ ኣብዚ ክበጽሕ ሲ ተስፋ ነይርዎ ዶ? ትጽበዮ ነርካ ዶ? ምስ ኣጀማምርኡ ጀሚርካ ገለ። ኣጀማምርኡ እንተሪእናዮ ልክዕ ካብ ጎኒ ተፈለናን ኩላትና ስድራ ኣብ ጎኑ ካብ ማዘር ጀሚርና ስጋብ እቲ ዝነኣሰ ሕሳስ ልደ ኣብ ጸወትኡ ኣይንፍለን ኢና ነርና። ምስኡ እቲ ፊቸሪትስ ቁሩብ ይረኣየካ ማለት ኩሉ ፍቓድ ኣምላኽ እዩ፣ ግን እቲ ማጻጽኡስ ጊፍት ስለ ዝኾነ ናቱ ኣብዚ ክበጽሕ ግምት ሙሉእ ግምት ነርና። ሕጂ እቲ ሕልሚ ናብ ጋህዲ ምስ ኮነ ኸኣ ብዝያዳ በቃ ምሻሎ ፍሉይ ስምዒት እዩ ተሰሚዕና። ፍሉይ ሓጎስ እዩ ኢለ ክገልጾ እኽእል። እዚ ሕጂ ምስ ናይ ትማሊ ዓወት ተኣሳሲሩ ቢንያም ኣጋጢሞ ዝበሃል ዘሎ ነገር ከመይ እዩ? እንታይ እዩ ድብል ዘሎ ቢንያም? ደዊሉልኩም እውን ነይሩ። እንታይ ዝብል ዘሎ? እንታይ ተሰሚዕካ? ሕጂ ኣቐዲሙ ቅድሚ 2 ሰዓት ቅድሚ ጸወታ ሕጂ ኦልሬዲ ጀሚሮም ምኾኑ እዮም። ቅድሚ 2 ሰዓት እዩ ደዊሉልና ጸኒሑ። ወላ እሱ እውን ልክዕ እዩ ሓሪቑ እዩ ተዛሪብና። ማናጀሩ ኾነ ኣሰልጣኒኡ ክጻወት ከም ዘይብሉ ንዝመጽእ ዘሎ ጉድኣት ከስዕበሉ ከም ምዃኑ ስለ ዝተነግሮ ክጻወት ኣይከኣለን እምበር ወላ እሱ ብጣዕሚ ምሻሎ ቂር ኢልዎ ደይ ኣብ መንጎ ብምቁራጹ። ኣነ እውን ፋዘር ማዘር ከምዚ ክትርእየና ጸናሕካ እውን ብጣዕሚ ምሻሎ ከምዚ እቲ ናይ ትማሊ ዓወትሲ ሎማዓንቲ ክደግሞ እንዳተጸበና እዚ ጋጢሙ ዘሎ ምስ ኣጋጠመ ሕርቃን ተሰሚዕና፣ ግን እንታይ ይግበር ኮይኑ ደሓን ኩሉ ፍቓድ ኣምላኽ እዩ። ብሕጂ ድማ ካብዚ ላዕሊ ካብዚ ንርእዮ ዘለና ንላዕሊ ኣብ ቱር ዲ ፍራንስ ተሸላሚ ግሪን ማልያ ኮይኑ ንክወጽእ በዓል ሙሉእ ተስፋ እየ። ምስዚ ናይ ትማሊ ዝነበረ ዓወታት ተኣሳሲርካ፣ ብድሕሪኡ እቲ ናይ ትማሊ ዓወት ማለት እዩ፣ ብድሕሪኡ ክስዕብዎ ጽልውኡ ንዝስዕብዎ ሰባት ማለት እዩ፣ ብፍላይ ኣብዚ ስድራ ቤት ከመይ እዩ፣ ከመይ ትገልጾ? ኣብዚ ስድራ ቤት ከም ዝረኣናዮ ሕጂ ናቱ ፊቸሪቲ ሒዙ ክዓቢ ንጽበዮ ዘለና ምንኣስ ሓው መዋእል ግርማይ ኣሎ። ንዑ እውን ኣብ ቢናም በጺሕዎ ዘሎ ንኽበጽሕ ሙሉእ ኣድህቦና ሂብና ንሰርሐሉ ኣለና፣ ማለት ብሞራል ብተስፋ ነስንቆ ኣለና። ካብኡ ቀጺለ ኩሎም እውን ኣብ ሙሉእ ኤርትራ ዘለዉ ከምኡ ሳይክሊስት ኣርኣያ ቢናም ተኸቲሎም ልክዕ ከምቲ ቢናም ኣርኣያ ቀዳሞት ኣሕዋቱ ሞዴል ኮይኖሞ ከም በዓል ዳንኤል፣ ናትናኤል፣ መርሃዊ ቅዱስ ኮነ ካልኦት ታሕቲ ዘለዉ ናይ ቢናም ተኸቲሎም እውን እዞም ሕጂ ዘለዉ ንኣሽቱ ከም ቢናም በጺሕዎ ደረጃ ንክበጽሑ በዓል ሙሉእ ተስፋ እየ። ኣዮብ ከኣ ክበጽሑ እዮም ኩሎም። ንኹላትኩም እንኳዕ ሓጎሰና እየ ድብል፣ ንሙሉእ ኤርትራ እንኳዕ ሓጎሰና። ትማሊ ኣብ ከተማ ኮንካ ኣብ ከባቢ ፖስታ ኮይነ ተዓዚበ እየ ክትብለኒ ጸኒሕካ። ኣብቲ ከባቢ እቲ ስምዒት ናይቲ ህዝቢ፣ ናይቲ ዝከታተል ዝነበረ ከመይ ነይሩ? ከመይ ትገልጾ? ክገርመካ ኩሉ ነበሮ እኳ ደኣ ዋላ ልዕለይ ስምዒት ተሰሚዕዎም ክብለካ ይደፍር። ኣብቲ ሽዑ ነበረ ሲቹዌሽን ክገልጾ ከለዎስ ብጣዕሚ በቃ ኩሉ ሰብሲ ፍሉይ ስምዒት እዩ ነይርዎ። ማራ በቃ ከምዚ ማዕረ ዋላ እታ ቻምፓን ክጉጭጉጫ ከሎስኒ ማዕረ ኣስመራ ጸሓያ እናበሉ እዮም ተሓጒሶም። ሓጎሶምሲ ብጣዕሚ በቃ ፍሉይ፣ ልክዕ ልዕለይ ተዘይኮነስ ትሕተይ ኣይተሓጎስን ክብለካ ክእል ፍሉይ ሓጎስ እዩ። ምክንያቱ እቲ ሓጎስ ከዓ እንተ ሪኢኻዮ ብሃገር ደረጃ ጸዊዕናዩ ኮታ ሓፈሻዊ ትሪኦ ከለናስ ፍሉይ ሓጎስ እዩ ንሙሉእ ኤርትራ። ብጣዕሚ በቃ ሓጎስ ተሰሚዕኒ እዩ። ብጣዕሚ በቃ ከይተደረርኩ ሓዲረ ተይለካ ኣይትኣምነኒ ኢኻ። ብሓጎስ ጥራይ። ብሓጎስ ዝኣክል ማለት እየ። ኣብ መወዳእታ እሞ ምስ ናይ ቢንያም ዓወታት ተኣሳሲርካ፣ ምስዚ ሕጂ እውን ኣቋሪጽዎ ዝበሃል ዘሎ እንታይ ክትብል ደሊ? ምስ ኣቋሪጽዎ ዘሎ እንታይ እሞ ኩሉ ናይ ኣምላኽ፣ ከምዚ ቀዲመ ዝበልኩኻ ናይ ኣምላኽ እዩ። ግን እንታይ እሞ እንኳዕ ካልኣይ ኮነ፣ ብሕጂ ክንሪኦ ኢና። ኣብ ቱር ደ ፍራንስ ክመጸና እዩ። ኣብኡ ልዑል ኣድህቦና ጌርና ኣብኡ ኣይ ሆፕ ከምዚ ቀዲመ ዝበልክዎ ተዓዋቲ ናይቲ ናይ ስቴጅ ድዩ ከምኡ እውን ናይ ግሪን ማልያ ኮይኑ ክምለስ ዓቢ ተስፋ ኣለኒ። ኣብዚኣ ስእሊ ንዕዘብ ኣለና። እንታይ ብዛዕባ ገለ ገለ ትብለና ትኾን? እዛ ስእሊ ቅድሚ 4 ዓመት ይኸውን 2018 ቢንያም ኣብ UCI ኣብ ዝኸደሉ፣ ኢቫንፖል ክንብል ከለና ናይ ቤልጅምስ በቃ ሂሮ ከም ሂሮ እዩ። ንእሽቶ እዩ ግና ኸ 3 4 ዓመት ኣከታታሊ ቻምፒዮን ዓለም ዘበለ እዩ። ሕጂ ወላ ቢንያም እውን ክገልጻ ከሎ ከም ፍሉይ ዓወት እያ እዚኣ። ኣብ ፈለማ ናይ ካብ ኤርትራ ወፂኡ ኣብ ፃወቶ ዝነበረ ብናይ UCI ዝልካዕ ዝነበረ ፀወታ ምስቲ ኣብ ኤውሮጳ ፍሉይ ጉኑን ዝኾነ ሽሙ ምስኡ ራስ ብራስ ተራኺቦም ክስዕሮ ከምዚ ንሪኦ ዘለና ፍሉይ ሰለብሬት እውን ገይሩ። ኣብ መወዳእታ በዚ ኣጋጣሚ እዚ ክትብሎ ትደሊ? ኣብ መወዳእታ ክብሎ ዝደሊ እንኳዕ ሓጎሰና ንሙሉእ ኤርትራ፣ እንኳዕ ቅንያት በዓል ናጽነት እንኳዕ ሓጎሰና፣ ድርብ ሓጎስ እዩ ኢለ ይኣምን። Thank you. ዝኾንኪ የመስግነኪ። ቀጺለ እንኳዕ ሓጎሰና። ክትከታተሊ ቀኒኺ ዶ ንበዓል ቤትኪ? እወ። እንታይ ተሰሚዕኪ? መጀመርያ ንኹላትና እንኳዕ ሓጎሰና። ኣብዚ ምሳና ተኻፈልቲ ሓጎስና ክትኮኑ ምምጻእኩም ከኣ ብጣዕሚ እየ ደመስግን። ንቢኒ ኩሉ ግዜ ድከታተሎ፣ ካብ መጀመርያ ማለት እዩ። ኩሉ ግዜ ይከታተሎ፣ ይርእየ፣ ይሓቶ እየ ብዛዕባ እቲ ጸወታ፣ ኩሉ ግዜ ንዛረብ ኢና። ሕጂ ካብ ቀደም ኮርሶ ይርኢ እንደ ብዓብዩ ሕጂ በዓል ቤትካ ካልኣይካ ማለት እዩ ተዓዊቱ ክትርእዮ ወይ ናቱ ኮርሶ ክትርኢ ከለኻ ኩሉ ግዜ ከቢድ እዩ። ብጣዕሚ ማሲ ፍርሒ ኣሎ፣ በቲ ኩሉ ነገር ብሰላም ክውድእ እየ መጀመርያ ድደሊ። ብሰላም ወዲኡ ከዓ ዓወት ሒዙ ክመፅእ ከዓ ናይ ኩሉ ሰብ ድሌት እዩ። ስለዚ ኩሉ ግዜ ብፍርሒ እንድዒ ብጃ ብፍርሕን ብትፅቢትን እንዲና ንብሎ ብኸምኡ እየ ድከታተሎ። እዛ ናይ ትማሊ ከዓ ኩሉ ሰብ ዓወት ናቱ እዩ ክፅበቐኒ። ብዝያዳ በቃ ህንጥዩነት ነይሩና ኣብዛ ኮርሶ እዚኣ ክስዕር። ናይ ትማሊ እንድዒ ፍልይቲ እያ ንዓይ፣ ወላ ሓንቲ ክገልፃ ኣይክእልን እየ ብጣዕሚ። ከምዛ ክትብሎ ፀንሐት ናይ ብሓቂ ኢና በኺና ምስ ባባ ኢና ነይርና። ክልቴና ንገብሮስ ኣይንፈልጥን ኢና ነይርና። በቃ እንድዒ ናይ ብሓቂ ሓቂ ኮይኑ ተሰማዓኒ ንመጀመርያ ትሪኦ ወላ ሓንቲ ከምዚ ሓቂ ድዩ ወላ ሕልሚ ድዩ ገለ ኢኻ ትብል። ልዕሊ መጠን እየ ሕጉስቲ ኸዓ። ኣምላኽ ይመስገን ኣብዚ ደረጃ እዚ በፂሑ ነዚ ዓወት እዚ ብምብቅዑ ብጣዕሚ እየ ሕጉስቲ። እቲ ድሒሩ ዘጋጠመ ነገራት እዚ ሕጂ ንዕዘቦ ዘለና ዘይምስታፍ ማለት እዩ። እንታይ ተሰሚዕኪ ብዛዕባ? ኩሉ ግዜ ኣነ ብሰላም ጀሚሮም ሰላም ክወድኡ እየ ድምነ ማለት እዩ። ሕጂ እንቋዕ ካብዚ ኣይከፍአ ግድን እዩ መኻልፍ ኣሎ ኩሉ ግዜ። ምስ ዓወት ከዓ ገለ ነገር ከም ዝመፅእ ሲ ርዱእ እዩ። ሕጂ እንቋዕ ካብኡ ኣይከበደ እምበር ብሕጂ ደሎ ፀወታታት ይበዝሕ፣ ብሕጂ ደሎ ድሳተፎ ስለ ዝበዝሕ ሲ ኣነ ደሓን ክኸውን ጥራይ እየ ድምነ እምበር ብዙሕ ኣይጓሃኹን ማለት እዩ። ብምክስታይ ምግባሩ እታ ቀንዲ እታ ስቴጅ ምድያቡ ዓባይ ነገር እያ። ናይ ነጥቢ ናይ ካልእ ብዙሕ ነገራት ንፅበ ነይርና ኢና። ግን እንድሕር ጥዕዩ እዩ ኣብ ካልእ ክሳተፈልና ድኽእል እምበር ተዘይ ጥዕዩ ሲ ንሓንቲ መዓልቲ ወይ ናይ ሰሙን ርኢና ንኻልእ ከይኩለፍ እየ ድብል ኣነ። ሕጂ ኣብዚኣ ጥዑይ ገይሩ ሪካቨር ገይሩ ብሰላም ክምለሰና ኸዓ ይምነ። ሕጂ ምስ ናይ ዓወት ናይ ቢንያም ማለት እዩ ኣብ ገዛኹም ኢና ተረኺብና ዘለና። እንታይ እዩ ዝመስል ዘሎ እዚ ሃዋህው? ከመይ እዩ ዝመስል ዘሎ? ናይ ሎማዓንቲ ናይ ፋሚሊ እያ ብምኽንያት ዓወት ናይ ቢኒ ማለት እዩ። ትማሊ ኣጋጣሚ መስያ እምበር ብውዑይ ጥዑም ኩሉ። ሕጂ ዝኾነ ነገር ኣይገበርናን፣ ጃስት ተኣኻኺብና ኢና። ብዝያዳ ምስ መፀኻ ብድምቕ ዝበለ ክንቅበሎ ኢና። ብጣዕሚ ኩሉ ሰብ ከዓ ተሓጒሱ ኣሎ። ኣብ መወዳእታ እሞ ምስዚ ዓወታት ተኣሳሲርኪ፣ ምስዚ ዘለና ሃዋህዋት ተኣሳሲርኪ ክትብልዮ እትደሊ መልእኽቲ እንድሕር ኣለኪ? እዋይ፣ ኣነ እኮ እንቋዕ ሓጎሰና ንኹላትና ማለት እዩ። እዚኣ ቢኒ ኢልዋ እዩ ከም ህያብ ናይ ናጽነት እዩ ንህዝቢ ኤርትራ ወፊዋ። ንኹላትና እንቋዕ ብሰላም ናብ መበል 31 በዓል ናጽነት ኣብጽሓና። ነዞም ካልኦት ዝወዳደሩ ዘለዉ ኤርትራውያን ከዓ ዓወት ይምነየሎም። የቐንየለይ። እሺ፣ ሕራይ እዞም ደቀይ፣ ንስኻትኩም እውን ተገዲስኩም ንዓና ክትሓቱና ብምምጻእኩም ኣቐዲመ ምስጋናይ ይብጻሕኩም። እዚ ናይ ለንቅነ ጸወታ ንሕና እውን ዳርጋ ብሽክለታ ሒዝናስ ክንኣቱ ይጸላእናን። ከቢድ እዩ፣ ግን እንድሕር ርኢኻዮ፣ እንድሕር ትግደሰሉ ኾንካስ ከምዚ ቀሊል ኮይኑ ይስምዓካ። ሃልኪ ከም ዘለዎ፣ ድኻም ከም ዘለዎ ርግጽ እዩ። ደኺሞም እዮም እዞም ቆልዑት ናይ ብሓቂ። ድኻምካ ዓወት ቀይርካ ክትሕጎስ ከለኻ ኸዓ ዓቢ ነገር እዩ፣ ካብዚ ዝዓቢ ነገር የለን። ኣነሲ ቅድሚ ሕጂ ካልኦት ደቀይ ነይሮምንስ ካልኦት ተጻወትቲ ኮርሶ እዮም መሓዝቶም ኮይኖምሲ ኣብቲ ጽርግያ ውዕሉ እሞ እንታይ ኮንኩም ኣብ ጽርግያ ትውዕሉ ኣለኹም ተልኮምሲ ኮርሶ ክንርኢ ናይ በዓል ፍረ ናይ በዓል ደቂ ደበሳይ ብሓፈሻ ማለት እዩ። ብሰንኪ ናቶም ከኣ ኣነስ ፈትየዮ እቲ እንታይ ይበሃል፣ እንታይ ምዃን እዩ ዝበሃል? ኖ፣ ኖ። እቲ ተዓዛባይ ምዃንሲ፣ እቲ ቲፎዞ ምዃንሲ ፈትየዮ ማለት እዩ። ሕጂ ኩሉ ግዜ እሶም ክጻወቱ ክሓስቡ ከለዉ ኣነ እከታተል ኣብ ዝኾነ ኣብ ሬድዮ፣ ኣብ ቴሌቪዥን፣ ኣብ ገለ። ብዓብዩ ከኣ ሕጂ ናይ ቢንያም ከኣ እቲ ተደራረበ ሓጎስ እዩ። ተመሪዖም፣ ወሊዶም፣ እቲ ዓወት ከኣ ማዕረ ናይቲ ውላድን ናይቲ ሓዳር ምግባርን ምምጽኡሲ ብጣዕሚ ሕጉስቲ እየ ከም ኣደ። እቶም ስድርኡ እኳ ብዓቢኡ ገሊጾሞ ወይ ገልጽዎ ተኾኑ፣ ኣነ ከኣ ከም ኣደ ናይ ሳሌምሲ ብጣዕሚ ሕጉስቲ እየ። ከቢድ ስራሕ እዩ። ኩሉ ሰብ ሓላፍነት ኣሰኪሙ እኳ ክስዕር ኢሎም፣ ኣይስዕርን ኢሎም ኢሎም ክጽበዩኻ እሞ፣ እንተተዓወትካ ክትሕጎስ፣ ዘይተዓወትካ ከኣ ክትጉሂ፣ ነቲ ተዓዛባይ ቀሊል እዩ፣ ነቲ ኣብቲ ስራሕ ዘሎ ግን ከቢድ እዩ። ስለዚ ብጣዕሚ ሕጉስቲ እየ ኣነ። ካብ ዝጅምር ሒዘ ከኣ ክከታተል ቀንየ፣ ኣብዚ ገዛ ተዘይመጻእኩ ዋላ፣ እንታይ ይበሃል እዚ ኣንተንያ ገዚአስ ብቻነል እቲ ክርእስ ቀንየ እከታተል እየ ማለት እዩ። ኣብቲ ኤሌክትሪክ ዘይምምጻእኒ ግን የጸግመካ እምበር ክርኢ ቀንየ። ብጣዕሚ የሸግረካ እዩ። እሶም ከለዎ ብዓብኡ እስኻ ክትርኢ ከለኻ፣ እስኻ እቲ ድኻሞም ክትርኢ ከለኻ፣ እቲ ኩሉ ጅማውቶም ተገቲሩ ከሎ ክትሪኦም ከለኻስ ከቢድ ምዃኑ ትርድኦ ኢኻ፣ ክሳብ ክንደይ ሓይሊ ከም ዘድልዮ። እግዚኣብሄር ግን ሓይሊ ሂብዎ፣ ቢንያም ብጣዕሚ ሓይሊ ሂብዎ እምበር ቀሊል ኣይኮነን። እሞ ብጣዕሚ ወሰን የብሉን ሓጎሰይ፣ ንዕድመን ጥዕና ንግበረሉ። እዛ ናይ ትማሊ ከዓ ፈውሲ ዓይነት እያ፣ ወላ ሓንቲ ጸገም ኣይትኾነን እያ፣ ኣይተትርፎን እያ፣ ኣይተጸጉሞን እያ እውን። ግን እቲ ካብ ብሕሱም ድልየትን ተስፋን ናይቲ ሰብሲ ፈውሲ ዓይነት ኮይናቶ። ነዚ ንዝመጽእ ከዓ ንእሽተይ የርክበሉ እዩ። ዕድመን ጥዕና ንግበረሉ። እቶም ካልኦት ኤርትራውያን፣ እቶም ካልኦት ንኣሽቱ ኣሕዋቱ ከዓ ኣብ ከምኡ ዓወትን ኣብ ከምኡ ደረጃን ከብጽሖም ዓቢ ተስፋ እዩ ዘለና ኣነ። ስለዚ ሕጉስቲ ኣነ፣ ሕጉስቲ ዕድመ ሃቦ ብል። በኽያ ትማሊ እዛ ቆልዓ ኣይነበርኩን፣ ምስ ግርማይ ኮይኖም ኣብዚ፣ ክልቲኦም ኣብዚ እዮም ዝውዕሉ ከምዚኣ ኢሎም፣ ዋላ ሓንቲ ነገር ክገብሩ ይክእሉን እዮም። ስለዚ ኣነ ከዓ እቲ ሽግሮም ስለ ዝረኣኹስ፣ እዚኣ ኣጥፍእዋ እሞ ብሬድዮ ምክትታል ይሕሸኩም፣ ንምንታይ ትሽገሩ ከለጌና ኣብሎም። ግን ግርማይ እታ ሰዓታ ፈሊጡ እዚኣ ኮፍ ኢሉ ውዕል፣ እሳ ካብዛ ገዛ ኣይትንቀሳቐስ ኣይትወፅእን እያ። ከቢድ እዩ ክትፅበዮ። ነዚ ዓወት ከዓ ኩሉ ግዜ ዓወት ክትረክብ ፅቡቕ እኳ እንተኾነ፣ ሓደ ሓደ ከዓ ክንቅበሎ ኣለና። ስዕረት ከም ዘጋጥም ከዓ ኣብ ግምት እቲና ክንቅበሎ ክንክእል ኣለና። ስለዚ ዓወት ለሚትካ፣ ዓወት ለሚትካ ገለ ገለ ጉድለታት ክትረክብ ከለኻ ከዓ ሕጉስ ኮንካ ክትቅበሎ ክትክእል ኣለካ። ስለዚ ኣብ መወዳእታ ክበፅሕ እዚ ቆልዓ ዕድመን ጥዕናን ንምነየሉ፣ ዕድመን ጥዕናን ንምነየሉ። ተመርዒኻስ ብቐዳማይ ሓትዎ ነይሮም፣ እሱ ተመርዒኻስ ምናልባሽ ፀገም ከየምፅኣልካ ኣብልዎ ነይሮም። ሓቁ እዩ፣ ብጣዕሚ ፀገም ኣየምፅኣልካን። ሕጉስ ኮንካ ብዛዕባ ሓዳርካ ጥራይ ኢኻ ትሓስብ። ምስ ካልኦት ካልኦት እንድሕር ትገብር ኮንካ ግን ኣብ ብዙሕ ዓይነት ስራሓት ትውጠጥ ኢኻ። ስለዚ ሓዳር ምግባሩ ቢንያምስ ኣይፀገሞን። ከም ሰብ ግን ኩሉ ሰብ ከምኡ ብል፣ እንድሕሪ ሓዳር ገይሩስ ክደክም እዩ፣ እንድሕሪ ሓዳር ገይሩስ ገለ ፀገም ከምፅኣሉ እዩ ስለ ዝብል፣ እሱ ግን ከም ርዱእ ወሲድዎ ፀገም ከም ዘየምፅኣሉ እቲ ዝገለፆ ዓቢ መግለፂ ዓቢ ነገር እዩ ከዓ ሓቁ እዩ። ስለዚ ኣትቢዕዎ፣ ኣንፊዕዎ፣ ሓይሊ ሂብዎ እዩ። ስለዚ ንዝመፅእ ፀወታ ከዓ ካብኡ ንላዕሊ ዓወት ሒዙልና ክንመፅእ ሰብ ምሉእ በዓልቲ ዓባይ ተስፋ እያ ማለት እዩ። ንኩሉ ህዝቢ ኤርትራ ከዓ፣ ንኩሉ ደላይ ስፖርቲ ተፀባይ ከዓ ዮሃና ብሎ። ስለቲ ኩሉ ደላይ እዚ ስራሕ እዚ ዘሎ ኣብዚ ዓዲ፣ ኣብዚ ሃገር፣ ኣብ ደገ ወፃኢ ከዓ ኩሉ ደው ኢሉ ሰብ ዮሃና ኢሉ እንድዩ። ትማሊ ልክዕ ከም 24 ጉንበትሲ ዮሃና ናይ ብንያም ግርማይ እዩ ምስዩ። ስለዚ ዕድመ ጥራይ ምንየሉ ኣነ ክቕፅሎ እቲ ዓወት ጥዕና ክረክብ። ስለዚ ተሓጉሸ ብጣዕሚ ሕጉስቲ እየ። ገንዘብኩም ዞም ደቀይ። ሕራይ ማማ፣ መጀመርያ ፍቓደኛ ስለ ዝኾንክን የመስግነኪ። ወግዒ እውን ሃዋህው ናይ ሓጎስ ከመይ ኣሎ፣ ከመይ ኢኹም ትገልፅኦ? ፅቡቕ፣ ናይ ብሓቂ ወረረይ እንድዮም መጥዓቲ። ፅቡቕ፣ ኣነ ክኸይድ ከሎ ቢኒ እልል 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 ኢለ የፋንዎ። ሕጂ ኸዓ እልል ኮይኑልና ናይ ብሓቂ ጸሎት ክገብረሉ እዚኣ ኮይነ እየ ቀኒ። ኣብዚኣ ኮይንና ከምዚኣ ኢልና ጽዱም ኢልና ንርኢ። ዓወት ከዓ ረኺብና ተመስገን። በቃ እሳ ይኣክል። እንታይ ተሰሚዕክን? ናይ ብሓቂ በኺና፣ በቃ ሰንቢድና፣ ልብና ሓዊ ከምዚኣ ኢላ ትሃርም ትወቅዕ። ኣብ መጨረሻ ግን ተመስገን ኢልና ተሓጒስና። ሓጎሰና። ሓጎስ ኩላትና። እዎ፣ መጀመርያ ንዝተገበረለይ፣ ዝገበርኩምለይ ዕድል ከየመስገንኩኹም ክሓልፍ ኣይደልን እየ ያዕቆባ። ቀፂለ ናይ ቢንያም ኣጀማምራ እንድሕር ኮይኑ፣ ናይ ቢንያም ካብ ብህፃንነቱ ቅድሚ ብሽክለታ ምጅማሩ ማለት እዩ፣ ወዲ 9 10 ዓመት ከሎ ከም ቆልዓ ገዛውተይ ወይ ከዓ ኣብ ስራሕ እንዳፈለኛሞ ምስ ኣቦኡ ዝሰርሓሉ ዝነበረ ኣብ ስራሕ ከም ተራ ሰብሲ ተገልጋሊ እዩ ነይሩ ማለት እዩ። ብኸምኡ መጀመርያ ዝምድና ነይሩ ካብ ብህፃንነቱ ካብ ወዲ 9 10 ማለት እዩ። ቀፂሉ ኣብ ቅድድም ኣብ ዝኣተወሉ ናይ ክረምታዊ ናይ ቤት ትምህርትታት ማለት እዩ፣ ኣብ ዝጀመረሉ ምስ ክለብ ምስ ምምሕዳር ገጀረት ኣብ ናይ ክረምታዊ ተሳቲፉ ነይሩ ማለት እዩ። ከም ተቐዳዳማይ ሽዑ ጅምር ኣቢሉ ናይ ቀዳማይ ናይ ክረምታዊ ናይ ትሕቲ 12 ዓመት ተዓዊቱ ማለት እዩ። ምስ ወደአ ምስ ገጀረት ከዓኒ ምስ ኣቤል ወዲ ፍንጃል ዝበሃል ማለት እዩ። ምስኡ ኮይኑ ክወዳደር ፍቓደኛ ኣይነበረን። ነታ ናይ ክረምታ ምስ ወደአ ኣቤል ወዲ ፍንጃል ማለት እዩ። እዚ ቆልዓስ ምስ ጎዳይፍ ስለ ዝደለየስ ከም ኣሰልጣኒ ከዓ ምስ ሙሌ እደሊ ስለ ዝብል ለሎስ በቃ ናባኻ ስለ ዝደለየስ ውሰዶ ገለ ብለኒ ማለት እዩ። ኣነ ከዓ ንቢንያም ማለት እዩ ከም ተቐዳዳማይ ወይ ከዓ ከም ኖርማል ዓሚል ከም ዝነበረ ይቕበሎ ማለት እዩ። ቢንያም ከዓ ብድሌት ናቱ ናብ ጎዳይፍ ወይ ከዓ ናብ ኣሰልጣኒ ሙልጌታ የማነ ይመፅእ ማለት እዩ። ኣጀማምራ ናይ ቢንያም ከዓኒ ካብ ህፃንነቱ ከምዚ ምሳሉ ብዓቢ ዓወታት ዓቢ ሽልማት ሒዝካ እንዳኣተኻ እዩ ማለት እዩ። ነቲ ዘሎ ውድድራት ሲ ከምዚ ናይ ቀዳማይ እንዳተዓወተ ነተን ዝስራዕ ውድድራት ከምኡ እዩ መፂ ማለት እዩ። ሕጂ ናይ ቢንያም ኣነ ክገልፀልካ ተኮይነ ቢንያም ትሑት፣ ምእዙዝ፣ ፈቃር ማለት ሲ ከምቲ ንብሽክለታ ክኸውን ዝግብኦ ተቐዳዳማይ ማለት እዩ። ነቲ ንብሽክለታ ክኸውን ዝኽእል ተቐዳዳማይ ዘለዎ ሙሉእ እዩ ማለት እዩ። ጠባዩ፣ ትሕትንኡ ኣብ ሰብ፣ ኣብ ብሽክለታ ዘለዎ ተገዳስነት ሙሉእ እዩ። በቃ ብስርዓት እዩ ዝኸይድ ማለት እዩ። ሕጂ ናይ ቢንያም እዚ ሕጂ ዘለዎ እቲ ናይ ብህፃንነቱ ሒዝዎ ዝመፀ እሱ እዩ ማለት እዩ። ኣብ ምምሕዳር ጎዳይፍ ከዓኒ ኣብ ክረምታዊ ኣብ ናይ ማውንቴን ሻምፒዮን ዞባ ማእከል ማለት እዩ ኣብ 2 ዓመት ሰለስተ ግዜ እዩ ሻምፒዮን ወሲዱ ማለት እዩ። ሃትሪክ ሰሪሑ ማለት እዩ። ኣብ ሲ፣ ኣብ ቢ፣ ኣብ ዓበይቲ ማውንቴን ማለት እዩ። ከምኡ ኢሉ ከዓ ኣብ 2 ዓመት ናብ ሳልሳይ ዲቪዥን ኣብ ዝሰገረሉ ምስ ክለብ ጎዳይፍ ንሸሞንተ ሰነባብቲ ተወዳዲሩ ማለት እዩ። እተን ሽዱሽተ ቀዳማይ ቀዳማይ ክወፅእ ከሎ ኣብ ሳልሳይ ዲቪዥን፣ እተን ክልተ ከዓኒ ሓንሳእ ሓምሻይ ሓንሳእ ከዓ ሻድሻይ ኮይኑ ማለት እዩ። ሕጂ ናይ ቢንያም ብጣዕሚ ምሻሎ ከምዚ ኩሉ ነገራቱ ፅፉፍ እዩ ማለት እዩ። ነቲ ኣሰልጣኒ ዝህቦ ነቲ ናቱ ዘለዎ ተውህቦ ማለት እዩ፣ ነቲ ዓቕሚ ኣመዛዚኑ እዩ ዝኸይድ ማለት እዩ። ቢንያም እዚኣ ግበር ተልካዮ ነታ ቦላታ ግበር ዝበልካዮ ገዲፉ ነታ ናይ ደጋንቱ ስራሕ እውን ይካፈል ማለት እዩ። ኣብኡ ተኻፊሉ እውን እቲ ናይ መወዳእታ ናይ ቦላታ ከዓኒ ናይ ቀዳማይ ክተምፅእ ኣለካ ኢልካ ሓላፍነት ትህቦ ከዓ ስራሕ ውዒሉ ወይ ምስቶም ስካቶ ዝገብሩ ሃዲሙ ክበራረ ውዒሉ ኖርማል እዩ ዝስዕር ማለት እዩ። እዚ ሕጂ ዘለዎ ኣብ ጂሮ ዲ ኢታሊ ወይ ከዓ ኣብ ዝኾነ ውድድራት ደካይዶ እቲ ሰረት ናቱ ማለት እዩ። እቲ ናይ መጀመርያ ሒዝዎ ዝመፀ እዩ ማለት እዩ። ሕጂ ንቢንያም ናይ መገዲ ክትብሎ ትፀንሕ፣ ኣብ ቦላታ ክበፅሕ ከሎ ከዓ ቦላቲስታ ቅየር ማለት እዩ። ኣብ ኮሮኖ ናይ ኮሮኖ ተቐዳዳማይ እንድሕር ኢልካ እቲኻ ከዓኒ ኣብ ኮሮኖ ከዓኒ እቲ ኣብ ህፃንነቱ ማለት እዩ ንዕኡ እውን እንዳተዓወተሉ እዩ ዝመፅእ ማለት እዩ። ንቢንያም ሕጅስ ኣብ ዓቐበት ዋላ ፀኒሑ ኣብ ጎልጎል ክቁረፅ ገለ ኣብ ኩሉስ ከድምዕ ዝኽእል ተቐዳዳማይ ማለት እዩ። እዚ ከዓ እንታይ እዩ? ድሌት ናይቲ ተቐዳዳማይ ወይ ከዓ እቲ ዕላማ ማለት እዩ። ሕጂ ናይ ቢንያም ከም ዝምሳሎ ቁልጡፍ እዩ ኩሉ ነገር ማለት እዩ። ኣብ ክለብ ኣስቤኮ ከም ኣሰልጣኒ ኣብ ዝነበርኩሉ ቢንያም በቃ ከምዚ ነታ ካልኣይ ዲቪዥን ነቶም ዝነበሩ ተቐዳደምቲ ምፅእ ኢሉ ቀልጢፉ እዩ ለውጢ ገይሩላ ማለት እዩ። ካብ ጎዳይፍሲ ናብ ኣስቤኮ ኣብ ደስገርኩሉ ከም ኣሰልጣኒ ኣብ ዝነበርኩሉ ኣነ ብርየ እዩ ማለት እዩ። ምፅእ ኢሉ ከዓ ኣብ ኣስቤኮ ንሰለስተ ግዜ ኣጥባቅ ኣጥባቃ ማለት እዩ ናይ ናፅነት፣ ናይ 20 ሰነ፣ ናይ ዙር ዞባ ማእከል ኣብ ዝነበረሉ ንክልቲኡ እሱ ተዓዊትሉ ማለት እዩ። ብጋንታን ብውልቅን ከዓ ኣስቤኮ ከዓ ተዓዊታ ማለት እዩ። ቢንያም ሕጂ ኩሉ ነገራቱ ከምዚ ውዱእ ተቐዳዳማይ ማለት እዩ። ኣነ እዚ ሕጂ ዘለዎስ ኣብ ህፃንነቱ ይሪኦ ስለ ዝነበርኩ እዚ ሕጂ ዘለዎ ንዓይ ኣነ ኣይድነቕን እየ። ከመይ እንድሕር ዳልካኒ ከምዚ ንዓይሲ ቁርብተይ ከማን ይድንጉየኒ ይፀንሕ ማለት እዩ። ብመደብ እየ ድኸዶ ነይረ። ነቲ መደብ ድኸዶ ኣነ ከዓኒ እሱ ከዓ ይሕግዘኒ ስለ ዝነበረ ማለት እዩ። ዋላ ብድሕሪኡ ከም ተቐዳዳማይ ኣሰልጣኒ ሳምሶም ሰሎሞን ማለት እዩ ሻምፒዮን ኣፍሪቃ ኣብ ዝወሰደሉ ከምዚ በቃ ሳምሶምስ ክገይሽ ከሎ ደው ኢለ ኣይፈልጥን እዩ። ግን ብታሓጓስ ሽዑ ገለ ዓይነት ተቐዳዳማይ እዩ ኢኻ ኣምፂእኻ ዘለኻ፣ ብጣዕሚ ከየድነቅኩኻ ወይ ከየመስገንኩኻ ኣይሓልፍን ኢሉ ማለት እዩ። ኣብቲ ናይ ጁኒየር ዝነበረሉ ናይ ሻምፒዮን ኣፍሪቃ ኣብ ሩዋንዳ ብጋንታ ናይ ጁኒየር ኣርባዕተ ወርቂ ናይ ጋንታ ማለት እዩ ናይ ታይም ትራያል ኣብ ናይ ክስታይ ኣብዚ ናይ ከተማ ቸርኪቶ ዝግበር ከዓኒ ቢንያም ቀዳማይ ማለት እዩ። ኣብ ናይ ውልቂ እውን ኮሮና ኣብ ዝግበረሉ ቢንያም እውን ናይ ኮሮና ናይ ጁኒየር ሻምፒዮን ኣፍሪቃ ተዓዊቱ ማለት እዩ። ቢንያም ሰለስተ ወርቂ ከምፅእ ከሎ ናይ ጁኒየር ከዓ ኤርትራ ከዓኒ ብጋንታ ብኩሉ ነገር ዝበዝሐ ወርቂ ንክተምፅእስ ዓቢ ተራ ነይርዎ ማለት እዩ። ኣነ ናይ ቢንያም ሲ ከምዚ ምሻሎ ኩሉ ነገር ሲ ከምዚ እንዳጎበጦ ወይ ከዓ እንዳተዓወተሉ እዩ ዝኸይድ ማለት እዩ። ኣይፀንሕን፣ ብኡ ገይሩ UCI ይኸይድ። ካብ UCI ከዓ ከምኡ እንዳበለ እንዳዓበየ እንዳዓበየ እዚ ዘለዎ ደረጃ በፂሑ ማለት እዩ። እዎ፣ ሕጂ ኣብቲ ናይ ትማሊ ዝነበረ ምርብራብ ምስ ቫንደርፑል ማለት እዩ፣ ብጣዕሚ ቢንያም ካብ ነዊሕ ዝጅምር ቫንደርፑል እውን ይመፆ እሞኒ ከምዚ ክሓልፎ እዩ ገለ ኢለ ኣብ ዝሽቁረረሉ ወይ ከዓ ዝፈርሓሉ ዝነበርኩ ህሞት፣ ቢንያም በቃ እቲ ናይ ዘይተሰዓርነት መንፈስ ናቱ ምሻሎ በቃ ከምዚ ኣይሰዓርን እየ በሃላይ ስጋዕ ናይ መወዳእታ። በቃ ኦሮማይ ሕድስ ክሓልፎ እዩ ገለ ኢለ ኣብ ዝርበሸሉ ዝነበርኩ፣ ቢንያም ግን ብሓያል ምሻሎ ናይ ቅፅበታዊ ምልከቱ እቲ ናይ ነዊሕ ማለት እዩ፣ ብኸምኡ ምስ ሰዓረ በቃ ኣነ ከምዚ ምሻሎ ከምዚ ብውሽጠይ ክቆፃፀሮ ኣይከኣልኩን። ከምዚ ንብዓት ይመርቀኒ ገለ ማለት እዩ። ኣብ ላዮን ሆቴል ኮይነ እየ ድሪኦ ነይረ። በቃ ምሻሎ ዋላ ኣይደቀስኩን ከማን ክሳብ ሰዓት 2ን ፈረቓን ናይ ለይቲ ማለት እዩ። ምሻሎ በቃ ሰብ እውን ተደጋጋሚ ይድውለለይ፣ ዋላ ካብ ደገ ዋላ ገለ ምስኡ ዝነበሩ ተቐዳደምቲ ናይ ምምሕዳር ጎዳይፍ ናይ ኣስቤኮ ገለ በቃ ከምዚ ምሻሎ ብውላደይስ ይኮርዕ ማለት እዩ። ውላደይ ንዓይ ከም ተቐዳዳማይ ተራ ዘይኮነስ ከም ብዙሓት ተቐዳደምቲ ብኣይ ዝሓለፉ ከም ውላደይን ብጣዕሚ ፍሉይ ክብሪ ተሰሚዕኒ ማለት እዩ። ብጣዕሚ ምሻሎ ክገብሮ ምዃኑስ ይተኣማመን እየ ማለት እዩ። ሓንቲ ሕጂ ምስኡ ዝተዘራረብናላ ዓባይ ምስጢር ማለት እዩ፣ ገና ሕጂ ማለት እዩ ኣብ ምትግባር እዩ ነይሩ ማለት እዩ። እሳ ከዓ እንታይ እያ ተልካኒ፣ ብዛዕባ ክቡር ፕረዚደንት ኢሳያስ ኣፈወርቂ ዝተዛረባ ሓንቲ ዓባይ ነይራ ማለት እዩ። እቲ ናይ ኣፍሪቃ ጉዳይሲ ኣብዚ ኣብቂዑ እዩ ኣብ ዝበለሉ፣ እቲ ናይ ሻምፒዮን ኣፍሪቃ ተደጋጋሚ ዓወታት ምስ መፀ ማለት እዩ። ሕጂ ብዛዕባ ናይ ዓለም ኢና ክንሓስብ ኢሉ ክቡር ፕረዚደንት ኢሳያስ ኣፈወርቂ ዝተዛረባ፣ ቢንያም ክገብራ ከም ዝኽእል ኣነ ይተኣማመን ነይረ ማለት እዩ። ሕጂ እውን ምሻሉ ገና ሕጂ እውን ከምዚ ሓንቲ ማልያ ወይ እታ ፃዕዳ ማልያ ወይ እታ ክስታይሲ ከምፅእ ምዃኑስ ይተኣማመን ነይረ ማለት እዩ። ኣዲስ ኣበባ ንበዓልቲ ቤተይ ሒዘ ኣብ ዝኸድኩሉ፣ ኣብ ዝደወለለይ ማለት እዩ፣ ምስ ወፀ ጂሮ ዲኢታልያ ብዙሕ ነዊሕ የዕሊልና ኢና ማለት እዩ። ገለ ነገርሲ ሒዘ ክመፅእ እየ፣ ኣጆኻ ቅሰን ገለ ኢሉ ማለት እዩ። ማለት ቢንያም ምኩሕ ኣይኮነን፣ ግን ምስ መን ከምኡ ይዛረብ ከዓ ይፈልጥ እዩ ማለት እዩ። ከም ኣሰልጣኒኡ ወይ ከም ኣቦኡ ማለት እዩ። ዝኾነ ምሻሎ ከም ንዘራረብ ኢና ማለት እዩ። ሕጂ ከዓ ምስ ክቡር ፕረዚደንት ኢሳያስ ኣፈወርቅስ እንታይ ሒዙ መፂኡ እዩ? በታ ማልያ ዶ ኸውን ወይ ከዓ በቲ ስቴጃስ ወይ ከዓ በታ ፃዕዳ ማልያ ብኸምኡ ኢና ተረዳዲእና። ብዝኾነ ግን እታ ናይታ ኣጋጢማ ዘላ ከዓ ክስታይ ኮይና ማለት እዩ። እዚ ዝሓሰበ እቲ መደባት ሲ ዳርጋ ካብ ናይ 47 ናይ ነጥቢ ፍልልይ ናብ ሰለስተ የውሪድዎ ማለት እዩ። ስጋብ እዛ ናይ ትማሊ እዛ ናይ ሻምፓይን ተተኩሳ ኣብ ዓይኒ ተሃርሞ ማለት እዩ። ከምዚ ምሻሉ ናብኡ ዓይነት ናብ ዓወት ዓይነት ኢኻ ዝቐርብ ነይሩ ቢንያም ማለት እዩ። ብዝኾነ ግን በታ ዘጋጠመቶ ዝኾነ ነገር ሒዙ ክመፅእ ምዃኑስ ብርእሰ ተኣማንነት ኣነስ ክዛረበሉ ይኽእል ነይረ ማለት እዩ። ብዝኾነ ግን እታ ናይ ሻምፓይን ኣብ ዓይኒ ሓደጋ ወሪዳቶ ዘላ፣ ንዝመፅእ ውድድር ካብ ሎም ማለት እዩ ክቕፅል ኣይክእልን እዩ ማለት እዩ። ሕጂ ቢንያም ዝኾነ ሓደጋ እቲ ናይ ሻምፓይን ተዘይተሃርሞ ነይራ፣ ኣነ እንደ ንቢንያም ከምዚ 99 ካብ 100 ከም ዝትምክሓሉ ተፃዋታይ ወይ ከዓ ዝምክሓሉ ኣነ ማለት እዩ ከም ሙሉጌታ ሒዙ ምመፀ ነይረ እየ ዝብል ማለት እዩ። ብዝኾነ ግን እቲ ሓደጋ ኣጋጢሙ ዘሎ እንኳዕ ካሊእ ኣይኮነ ማለት እዩ። ብሕጂ ንእሽተይ ስለ ዝኾነ ቢንያም ብዙሕ ካሊእ ነገር ከምፅእ ከም ዝኽእል ይተኣማመን እየ ማለት እዩ። እዚ ናይ ቢንያም ብዙሕ ፅልዋ ኣለዎ ማለት እዩ ኣብዞም ሕጂ ዘለዉ ተቐዳደምቲ። እዚ ናይ ቢንያም ከዓኒ ኩሉ ሰብ ዝርእዮ እዩ ዘሎ ማለት እዩ። ዋላ ደጋፊ ዋላ ተቐዳደምቲ ማለት እዩ። ኩሉ ተቐዳዳማይ ከዓኒ ነዚ ናይ ቢንያም ርእዩ ናቱ ታሪክ ንክሰርሑ ልዕሊ ናይ ቢንያም ማለት እዩ ክፅዕሩ ኣለዎም፣ ተገዲሶም ክኸዱ ክኽእሉ ኣለዎም። ኩሉ ከዓኒ ኣብ ጎኖም እዩ ዘሎ ማለት እዩ። ነዞም ተቐዳደምቲ ንሕና ከዓ ኣብ ጎኖም ኣለና። ፅቡቕ ዕድል፣ ኣምላኽ ከዓ ንዕኦም ከምኡ የማስሎም ማለት እዩ። ሕራይ ሳሚ፣ ወይ ከዓ ቆርጥ ገለ ማለት ንምባል ኢና። ሕራይ ሳምሶም መሓሪ፣ ንስኻ ኣኩ ኢኻ ንቢንያም። ኣባል ናይቲ ስድራ ማለት ምዃንካ፣ ንስኻ ሓደ ዓብዪ ተራ ከም ዝነበረካ፣ ቢንያም ኣብ በፂሑ ዘሎ ንክበፅሕ ናትካ ምትብባዕ ነይሩ፣ ናትካ እቲ ናይ ኩዕሶ ምልከት፣ ናይ ኩዕሶ ኣገዳስነት ስለ ዝነበሮ፣ ኣብቲ ስፖርት ከዓ እቲ ናትካ ተራ ነይሩ እዩ እሞ፣ እስከ ብሓፈሻ ከመይ እዩ ነይሩ? እስከ ንስኻ ክትገልጸልና። ቢንያም ፍጥር ክብል ከሎ ብቆልዑ እዚ ሕላይ ሰብ ፈቃር ገለ መለ ገለ እዩ ነይሩ። መጀመርታ ኸኣ ኣነ ሓንቲ ክብሎ ዝደሊ ህዝቢ ኤርትራ ዮሃና እንቋዕ ሓጎሰካ ክብል ደሊ። ካልኣይ ብምቕጻል ቢንያም እዚ በጺሕዎ ዘሎ ደረጃ ብህዝቢ ብኣና ሓፈሻዊ እቲ ገዛውቲ እውን ብምሉኡ ዝገበረሉ ምትብባዕን ደገፍን ከመስግኖ ደሊ። ናትካ ተራ እንታይ ነይሩ? እስከ ናትካ ኸ ናይ ውልቅኻ? ሕና ኸ ዋላ ብውልቅና ተጻወቲ ኩዕሶ ኢና ነይርና። ዳርጋ ኣብቲ ገጀረት ከምኡ ዓይነት ህይወት ሓሊፉ ቅድሚ ሕጂ ኣብ በዓል እዚ ዋርሳይ ናይት ክለብ ንሕና ተጻወቲ ኩዕሶ ኢና ነይርና። በዓል ክለብ ሰምበል፣ ማይላኹ ትበሃል ነይራ ክለብ። ኣብዚ ብምሉኡ ገጢምና። ኣብቲ ግዜ እቲ ኸኣ ሓያላት ተጻወቲ ስለ ዝነበሩ ኣብ ቀዳማይ ዲቪዥን ተኣትወሉ ነገር እውን ኣይነበረን። ዝኾነ ስጋብ ናይ ግንባር ኣብ በዓል ዓሰብ ንሕና ተጻወቲ ኢና ነይርና። ከምኡ እቲ ስፖርቲ ዳርጋ ኣብቲ ዓሌት ኣሎ ተበልኩኻስ ምግናን ኣይኮነን። ስለምንታይ ናይ ኩዕሶ ዝንባሌ ነይርዎ ድዩ መጀመርያ ቢንያም ዋላ ካብ ፍጥር ኢሉ ናይ ብሽክለታ? ቢንያም ዋላ ኣብ ኣፍደገ ገዝኡ ኩዕሶ ጻወት ነይሩ ምስ በዓል ዝዓበ ሓዉ ሄቨን። ምንኣሱ ከኣ ኣሎ መዋእል ገለመለ ኣብቲ ኣፍደገ ኮይኖም ኩዕሶታት የጻወቱ ነይሮም። ደሓር እዚ ሽግለታ እዚ ከኣ ቢንያም እዩ ሒዝዎ፣ ሄቨን እዩ ሒዝዎ ነይሩ። ደሓር ብድሕሪኡ ሄቨን ስለ ዘይጠዓሞ ኣቋሪጹ ንቢንያም ኣረኪብዎ እታ ሽግለታ ማለት እዩ። እዚ ተዓወት ከኣ ንምሉእ ህዝቢ ኤርትራ እንቋዕ ሓጎሰካ ንብል። እወ ሻቕሎት ኣለና እንዲ፣ ግን እቲ ኮንፊደንስ ናይ ቢንያም ዳርጋ 100 ካብ 100 ዘተኣማምን እዩ። ሻቕሎት ግን ኣይተርፍን እዩ። ዝኾነ ኮይኑ ከኣ ዓለም እናተጋደልካ ይገድሊ፣ ብሓፈሻ ከኣ ህዝቢ ኤርትራ ተጋዳላይ እንዲ ኩሉ። ቢንያም እውን ካብ ተጋዳላይ ፈሊኻ ኣይትርእን ኢኻ። መርዓ ወይ እዚ እየ ክብለካ ዝደሊ። ማይ ዘወይ። ሕጂ ከመይ ኢና ትጽቢትና? ኣጋጣሚ ኮይኑ፣ ሕማቕ ኣጋጣሚ ኮይኑ፣ ሕጂ ካብቲ ውድድር ወጺኡ ኣሎ፣ ሓንሳብ ተሃሪሙ ወጺኡ። እዚ ክሳብ ክንደይ ኢኸ ትረኽቦ ኣለኻ እሞ፣ ክሳብ ክንደይ ትማህረምቱ እንታይ እዩ? ደሓን እዩ፣ ማህረምቱ ብዙሕ ዘሰክፍ ነገር ኣይኮነን። ግን ኩሉ ግዜ ብሳይክል ስለ ዘሎ፣ ምስ ዝኸርዎ ዘሎ ኣማኢት ኣሽሓት ኪሎ ሜተራት ሲ፣ ዝኾነ ጸገም ንኸየምጸሉ ተባሂሉ እምበር፣ ዘሰክፍ ነገር ወላ ሓንቲ የብሉን። እታ እንታይ ኣምጺኻ ነይርካ፣ እቲ ናይ ባሕሪ ነጸብራቕ፣ እወ፣ ናይ ባሕሪ ነጸብራቕ ገለመለ እቲ ሓኪሙ ዝብሎ ዘሎ እሱ እዩ። ናይ ባሕሪ ነጸብራቕን ገለመለን ነቲ ሌንስ ናይ ዓይኑ ከይሃስዮ ተባሂሉ እምበር፣ ወላ ሓንቲ ጸገም ዝበሃል ነገር የብሉን። ተመሊሱ ኣብ ውድድሩ እውን ካልእ ነገር ከም ዘርእየናስ 100 ካብ 100 ዘጠራጥር ነገር ኣይኮነን። ሕራይ መምህር፣ ፈለማ ነዚ ንሓተካ ሕቶታት ክትምልሰልና ፍቓደኛ ስለ ዝኾንካ፣ ብሽም ሲነማ ሰመረ ነመስግን። እስከ መጀመርያ ነብስኻ ኣፋልጠና፣ ምስ ቢንያም ዘለኩም ከ እንታይ እቲ ምትእስሳር ናይ ቤተሰብ? መጀመርያ ስመይ መምህር ዜና ተስፋ ይበሃል። ምስ ብንያም ዘለና ርክብ፣ ኣቡኡ ከም ተማሃራይ ነይሩ ማለት እዩ፣ ግርማይ። ብኻሊእ ከኣኒ ኣዲኡ ከኣ ቤተሰበይ እያ፣ ናይ ቀረባ ቤተሰብ እያ። እዚ እዩ እቲ ርክብና። ካብኡ ሓሊፉ ግን ኣነ ከም መምህር፣ ንሱ ከም ተማሃራይ ኢና ንፋለጥ ማለት እዩ። ተማሃራይ ኮይኑ ኣብ ማውንቴን ባይክ ይነጥፍ ነይሩ። መጀመርያ እኳ ተማሃራይ ዝነበረሉ ካብ መዋእለ ህጻናት ኣብ ኮምቦኒ ነይሩ። ብድሕሪኡ ናብ ማይ ዋላኹ፣ ካብ ማይ ዋላኹ ከኣኒ ሓርበኛታት ሰጊሩ። ኣብ ሓርበኛታት እዩ ጀሚርዎ ነቲ ኮርሶ ናይ ማውንቴን ባይክ። ኣብዚ ምስ ጀመረ እዩ እቲ ጉዕዞ ከይዱ ማለት እዩ። ካብዚ ናብ ምስ ጎዳይፍ ኣብ ማውንቴን ባይክ ይነጥፍ ነይሩ። ብድሕሪኡ ኣብ ሳልሳይ ዲቪዥን ምስ ጎዳይፍ ኣብ ዳኮርሳ ኣትዩ። ብድሕሪኡ ከኣኒ ናብ ካልኣይ ዲቪዥን ሰጊሩ ምስ ጋንታ ኣስቤኮ። ብድሕሪኡ ከኣኒ ኣብኣ ከሎ ጽቡቕ ምርኢት ስለ ዘርኣየ ከኣኒ ተመሊሱ ኣብ ጋንታ ኣስቤኮ ካልኣይ ዲቪዥን ኣቢሉ። ካብዚ ልዑል ውጽኢታት ብምርኣይ፣ ኣዝዩ ቅልጡፍ ዝኾነ ለውጢ ቀልጢፉ UCI ተወሲዱ ማለት እዩ። ኣብ UCI ተማሂሩ ሕጂ ኣብዚ ዘለዎ ደረጃ በጺሑ ማለት እዩ። ኣነ ምስ ቢንያም ተራ እኳ እንተዘይሃለወኒ፣ ከም መምህር መጠን ግን ኣብ ዞባ ማእከል ብልዑል ደረጃ ንተምሃሮ ኣብ ማውንቴን ባይክ ነሳትፍ። ኣብኡ ጥራይ ዘይኮነ፣ 11 ዓይነት ዝተፈላለየ ዓይነት ስፖርት ምሉእ ዓመት ተዘርጊሑ ዝካየድ ኣሎ። ኣብዚ ልዑል ውጽኢት ኣብያተ ትምህርቲ ስለ ዝገበራ፣ ኣነ ኸኣ ካብተን ናይ ኣብያተ ትምህርቲ ሓደ ስለ ዝኾንኩ ብኸምኡ እዩ። ግን ምንኣሱ መዋእል ምሳይ ስለ ዝነበረ ኣብ ሰማእታት፣ ቤት ትምህርቲ ሰማእታት ካልኣይ ደረጃ፣ እዚ ቆልዓ እዚ ብልዑል ክእለት ኣብኡ ንውልቁ ቀዳማይ ወፂኡ ማለት እዩ ካብ ዞባ ማእከል ሙሉእ። ብኻልኣይ ደረጃ ከዓ ንቤት ትምህርቲ ከዓኒ ቀዳማይ ኣውፂእዋ። ስለዚ እዚ እዩ እቲ ምትእስሳር። ስለዚ ምስቲ ዘለና ቅርበታዊ ዝምድናን ምስቲ መምህር ብምዃነይ፣ ዝያዳ መምህር ብምዃነይ፣ መምሃራን ኣብ ኤርትራ ብሓፈሻ፣ ብፍላይ ከዓ ዞባ ማእከል ዝግበር ዘሎ ውድድራት ኣዝዩ ልዑል ዝኾነ ኣትሌታት ከፍርዩ ክኢሎም ኣለዉ። እዚ ይመስል። ኣራይ መምህር ዜና እንታይ እዩ ሕጂ ዝበሃል ዘሎ? ድሮ ናይ ቢንያም ዓቕሚ ርኢናዮ። ጆክተ ነገር ናይ መዋእል ካብኡ ዝበልፅ ኣንቶይ ነጊርካ ነርካ። ካብ ሙሉእ ትምህርትታት ማለት፣ ቤት ትምህርትታት ማለት እዩ፣ ቀዳማይ ወፂኡ፣ ኣካላዊ ቁመናኡ ፅቡቕ እዩ ብጣዕሚ። ሕጂ ብዙሕ ሰብ ሕጂ ከዓ እግሪ እግሪ ቢንያም ዝኸይድ፣ ካብ ቢንያም ዘይሓምቕ ዓቕሚ ዘለዎ መዋእል ብዙሕ ሰብ ፅብዮ ኣሎ እሞ፣ እስከ ብዛዕባ መዋእል ገለ ሃበና። እንታይ ትፅብዮ ሕጂ? እንታይ ክኾን እዩ? ኣነ ንመዋእል ካብ ዝገርመካ ኣዝዩ ልዑል ክእለት ዘለዎ፣ ልዕሊ ቢንያም እንተበልኩስ ምግናን እዩ ዝመስል። ስለዚ ኣነ ብጣዕሚ ቁመንኡ ክትሪኦ ከለኻ፣ ሓይሉ፣ ኣራግፅኡ፣ ኣዋፃፅኡ ናይ ብሓቂ ኣዝዩ ልዑል ተስፋ ዝንበረሉ ተፃዋታይ ምዃኑ ክገልፀልካ ይደሊ። ንዑ ጥራይ ዘይኮንኩ ኣነ ኣብ ዝተወሰኑ ገዛ ዘይኮንኩ ሕጂ ክሕብረካ ዝደሊ፣ ኣብ ኤርትራ ልዑል ዝኾነ ስፖርታዊ ሓይልን ክእለትን ከም ዘሎ ክሕብረካ ይደሊ። ነዚ ከዓኒ ካብ ምንታይ ተበጊስካ ምስ ዓለማት ከነወዳድር ከለና ካብ ምንታይ ተበጊስካ ንዝብል ሕቶ ክመፀኒ እንድሕር ደኣ ኮይኑ ከዓ፣ ምኽንያቱ እዞም ቆልዑ እዚኣቶም ብዘለዎም ዓቕሚ ብናቶም ፈንጠርጠር ኢሎም ማለት እዩ፣ ብዘለዎም እንዳተለቅሑ እንዳበሉ ዝወዳደሩ ቆልዑ እዮም ዘለውና። ገለ ገለ ናይ ወላዲ ኣሎ፣ ከም በዓል ግርማይ ኣዝዮም በቲ ዘሎ ደሓን ዝኾነ ቁጠባ ንደቁ ባዕሉ ብመኪንኡ ሳይክሉ ገለ እንዳገበረ የተባብዖም። እቶም ካሊኦት ከዓኒ ተለቂሖም ዝወዳደሩ ኣለውና፣ ኣዝዮም ብሉፃት። ስለዚ ነዚኣቶም ምትብባዕ ኣብ ኤርትራ ሲ ኣዝዩ ምትብባዕ ኣብ ስፖርት እንድሕር ደኣ ተገይሩ ዝለዓለ ውፅኢት ከነምፅእ ምዃንና ጥራይ ብሓንቲ ብማውንቴን ባይክ ድዩ ብዳኮርሶ ድዩ ክንዛረብ ጥራይ ዘይኮንና፣ ብሓፈሽኡ ብኩሉ ዓይነት ስፖርት ብሉፃት ከነፍሪ ከም ንኽእል ርእሰ ተኣማንነት ገይረ ክዛረበካ እኽእል። ኣብ መወዳእታ መምህር ዜና፣ ፅቡቕ ኣጋጣሚ ኮይኑ ነዚ ድሙቕ በዓልና፣ ነዚ ታሪኻዊ በዓልና ምድማቕ ዝያዳ ናይ ቢንያም ዓወት ዝያዳ ኣድሚቕዎ ኣሎ። ምኽንያቱ ኩሉ ሚድያ ናይ ዓለም ብዛዕባ ቢንያም ይዛረብ ዘሎ ማለት እዩ። ስለዚ እስኻ ከዓ ኣብ መወዳእታ ከም ኣባል ናይ ስድራ ቤት፣ ከም ሓደ ኤርትራዊ ዜጋ፣ ምስ ኩሉ ምስዚ በዓል ተኣሳሲርካ እስከ ከም መዕፀዊ እስከ፣ ከም መምህር፣ ከም ኩሉ ኮይንካ፣ ከም ስጋ ዘመድ፣ ብኩሉ ሙሉ ከም ኤርትራዊ ኮይንካ እስከ ሕፅር ዝበለ መብርሂ ክትበና። ነዚ ክብለካ ዝደሊ፣ ንዓለም፣ ንኤርትራውያን፣ ንህዝቢ ኤርትራ ጥራይ ዘይኮነ፣ መጀመርያ ንህዝቢ ኤርትራ ዮሃና ይብል፣ ብፍላይ ማለት እዩ። ብኻልኣይ ደረጃ ከዓኒ ንኣፍሪቃ፣ ብሳልሳይ ደረጃ ንዓለም ደስሚዩ ሰባት ንፈጥር ስለ ዘለና፣ ነዚኦም ከዓኒ ራእይ ኮይኖም ከዓኒ፣ ከም በዓል ቢንያም ከዓ ራእይ ኮይኖም ከዓኒ ኣዝዮም ብሉፃት ክፈርዩ ምዃኖም እንዳበልና፣ ዮሃና ንህዝቢ ኤርትራ ድርዒ ወሲኹ ኣብ በዓል ናጽነትና። ስለዚ ደራሪዕዎ ስለ ዘሎ፣ ንሱ ጥራይ ዘይኮነ ከዓኒ ከም በዓል መርሃዊ ቅዱስ፣ ናትናኤል ተስፋጽዮን፣ እዚኣቶም ድርዒ ስለ ዘለዉ፣ ኣብቲ ደረጃ ይኣትዉ ስለ ዘለዉ፣ ኤርትራሲ ሓንቲ ሕብንቲ ሃገር ምዃና ብስፖርት ካብዚኣ ክትንበሃልካ ይኽእል ማለት እዩ። እዚኣ ዮሃና ንህዝቢ ኤርትራ። የቐንየልና። ኣረ መምህር፣ የቐንየልና መምህር፣ መምህር ዜና። ኦኬ፣ ዓወት ንምነየልካ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።